سلام كما يتوعلو كبرات تخطاتلتي فنو إيري تي في نلومي 15 حمل قطر استرالو زينا ومستندو حيزنا لكم كريم لنا نمكتا لكم بخبر زعدم الشام تولده بغنبتاتك فيلم من قد أير إثيوبيا بسمرا داقم بررا جميروم فيستيفال إيرترا نبرت الجرمن بوعوع منفس تزازيموم مينستر حرشا من محدارا وعاقمي أبالاتو كبزبل سلطنا وديبوم تركي نخلت عمت هزيز أنعا هتصوصنا إيوان حادقا دنقاقه العلاتهم كوميشن إيروبا نخبانيا جوجل 5 بليون دولار مغصعات بينو سراويت سوريا بلع الشبراويان زجمرو متكعتي قصر الله من قد أير إثيوبيا تمال 10 حملة بقصر بررا ET 0310 تخلتن كمون ET 0310 تربعتن نابس مرا داقم بررا جميروم بزدما أسمرا مبل 115 معالبو من قد أير إثيوبيا كوين اللام أب أقراو معرفون فرتي أسمرا نزنبرس نسرعتها قابلة زد تخطاتلت قايزتينيا ليديا تخنا مريم تسبسوا الله إثيوبيان بتشعة حملة حموشة نتبتات زتقالة حبرا وأواج سلام محزنة أبس مراموت أني ذكر حدا كابتي حموشة عند تاتنا يتسمى معدمة أمونغو كلتين هاجرات نيمك وعزيان تليكومينيكيشن ركبات عندنا خجمر زبلينيرو بز مسارت اتني إسرع عمتات تقاري تزت أنها أقلقلوت من قد أير إثيوبيا كابن نابن أديس أبا أسمرا إنه هلومي بوقعي أهديلو يفلم الله إيرتران إثيوبيان بتشعة حملة أبس مراب بمسارة زوجة حبرا وأواج سلام محزنة من قد أير إثيوبيان لعلى إسرع عمتات تقاري تزت أنها أقلقلوتو كابن نابن أسمران أديس أبابا 16 حملة داقم جميروم أبز فلامي بررا كاب أديس أبابا تفجيسان أب ساعتات فرق معالتي أبناي ربع ساعات فللي أسمرا مزاعتوا بوينغ شو عتة 280 شو عتن بوينغ شو عتة 230 شو عتن زعينة نفرت زمتو لعلوت سبسلت أنن منجستن من قد أير إثيوبيان منستر قدات وتأي أتو عثمان صالحن منستر مقعزان من رخبيتاتن أتو تصفى سلاسي برهانن زركبوهم سبسلت أن منجست إيرترا أب أحقراو معرفون نفرت أسمرا ترهبهم وقعوا أقبابلا جيرملهم قدامي منستر فدرالاويت ريبابليك إثيوبيا نبر أتو حيل ماريم دسالين أم منستر قدات وتأي ستيت منستر بروفيسور أفورك كاسو زركبهم سبسلطان منجست إثيوبيا وانا أكايد سرح من قد أير إثيوبيا أتو تولد قبر ماريم أفورتن سبوانينن سنة ببوانن غازت إنياتاتن كمون والكسافات زركبهم 465 سبات مزن فالماي بررا زكايدا نفرتي أسمر أبزاعتولو بهزبي دمو أقبابلا تغير لهم نيرينا بزحابو حبريتا هزبتات إيرتران إثيوبيان فورم كجلالة بمرأي عب حجوسن حبنني سمع عن زبالة أتو حيل مريم دسالين أبز حلفة إسرع عمتات بزنبرة كونتات كلتيو هزبتات تقودي كونت هنا عب تمرتيس تقسمون له بمخانو جدا أبز تجمير زلو حدشن تصفون معرف عب تراكم زهلو أبريهم بتأم كفتن يا دستا يلب حسيت تسمتونيال بقلتو اندياوم سيكا إمبا يتنانك أي نبر ዛሬ ደግሞ በአካል አስመራ በመግባቴና እችንለት እጅግ በጣም ህዝብታት ኤርትራን ኢትዮጵያን ፍቅሮም ክገላለጹን ሰናይ ጉርብትንኦም ከንጸባረቁን ብምርአይ አብ ሓጎስን ሓበንን ይስማዓኒ እቲ ኩነታት ናይ ብሓቂ ኣደፋኒቁኒ ሎሚ በአካል አስመራ ብምእታወይ ድማ ብልብስ ጽበያ ዝነበርኩ ዕለት ብምዃና ካብዝን ላዕሊ ደስ ዘብል እንታይ እሞ ክህሉ ዝሓለፈ 20 ዓመታት ብዝነበረ ኩነታት ክልቲኡ ህዝብታት ኣዝዩ ተጎዲኡ እዩ እንተኾነ ዓብ ትምህርቱን ዝቐሰምናሉ እዩ ሎሚ ግን ሓድሽ ምዕራፍ ተኸፊቱሎም በዚ ድማ ንመራሕትና ዓብ ምስጋና ኣቕርብ ቅድሚ ሕጂ በኣካል ናብ ኣስመራ ክኸይድ እየ ዝብሎ ዝነበርኩ ኣብ ሓፂር ግዜ ስለ ዝሰመረለይ ዓብ ሓጎስ ይስምዓኒ ሁላችንም ተጎተናል ህዝባችንም ተጎድቷል ዛሬ ግን አዲስ ልደት ምዕራፍ ተከፍቷል ዋና አካይድ ስራህ መንገድ አየር ኢትዮጵያ አቶ ተወልደ ገብረ ማርያም ድማ ንጅማር በረራ መንገድ አየር ኢትዮጵያ ካብን ናብን አዲስ አበባን አስመራን አም ምዕባል ጥላታት ንግድን ቱሪዝምን ዝህልዎ ተራ በቀሊል ከም ዘይጥመት ብምሕባር አገዳስነቱ ተራዩ ኣብ ቀረባ ግዜ ናባጽዕን ዓሰብን በረራን ምጅማር ውጥን ከም ዘሎ ኣሚቱ ሓንቲ አውሮፕላኒና መዲብና ነርና እቲ ሰብ ምስ በዝሐ ክልተ ጌርናየን ሶ ክልተ ካታቲልና ኢና መጺና ህዝብ ብጣዕሚ ደስተኛ ነይሩ በቃ ደቃይቅና ቆጸረ ኢነሩ ማዓስ ክሳብ ተዓልብ አስመራ እና ያው እዚኣ ኸዓ ድሕሪ 20 ዓመት
اتناي إثيوبيا ناي إيرتران ناي أير كل التعاصي سلزنا برزي أنا مجمرة تخفته زلا زابر رازيا أنا بتعمي زحقوس معلتي كابز كله زلوا إيرتراوي بقللوا ندسا مسيو هذا ساعات كل ساعات سنحس أسمر خاطر خيدي أنا بتعم استسالة أقعد زي زخون له حاسير عصبون حسب لنا جن نتي أوزول حفرة سب بتعمي زلع له نجار تايو توريزم باتعهم كلها أنا عمر فلتو بتعم تفتايت كتمايا بحرون أوروبيان بتلاقي بنا أوروبا كرمتي حاجة مالتي نا أوروبا قرص لزخونة بزح تورستات يمسيهم بحدا سريحنا بحدا خنا عبي كن معبل عالم قريفنا خيدي إن تز طفعنا يا جزء بزغلطة فخناتات ريكفر كنقبر كنقول لنا إيرتران إثيوبيا نامونغو أنتو قاريت أوزت أنحنا يموقع عزيا نقدن تيليكومينيكيشن نركب إندقنا كجمار زبل زركبو حموشتا عندتات زتقالله حبراوا أواج سلام المحزنتن بتشعة حملة أبس مرام ختامن يذكر بزي مسارات أقلقلو تيليكومينيكيشن أبتع على تكجمرن كلا أقلقلو تموقع عزي أير دما لومي بوقع مجمارو نغط بتاو تقبالة نايت حبراوا أواج زريئيو مجمار بررا من قد أير إثيوبيا كابنا بن أسمرا أديس أبابا نستبت شعة حملة زتختم أواج كلامو كي حففة بغط بتجمر أقلقلو التليفون نتتجمير زولو مسرح سلام إيرتان إثيوبيا نغن متزرف كم زغون زترات رايكونن ليديا تخلى مريم كاب أهقراو معرفون فرتي أسمرا إز خمزيلن كله مجمار برا من قد أير إثيوبيا تمالي وقعوا تنبل تخايدلهم نت تنبل استخاتلت جايزتنيا ليديا تخلى مريم نزدالو توزينا وتصاب أرسي ماسمرهم كتوربها بمغنيات داغم مجمار بررا من قد أير إثيوبيا كابنا بن أديس أبابا أسمرا تمال 18 حملة بهوتيل أسمرا بالاس وقعوا سنسرعة تخايدهم أبتي إنقودات مينيسترات زركبوهم لعلوة سبسلطان منقسات إيرتران إثيوبيان قدام مينيستر فدرالاوي الديمقراسياوي ريبابليك إثيوبيا نبر أتو هايل مريم دسالين وانا أكايد سرح من قد أير إثيوبيا أتو تولد قبر مريم أب إيرتراز مدبرهم ديبلوماسينياتات كمون مستنى فلما بررا ناب أسمرا زكايدا نفرت زموتو أو فرسن سبوانينن سنت مباوينن غازيطنيهاتن ترخيبم نيرام ሚኒስተር ጉዳያት ወጻያቶ ዑስማን ሳላህ አብዘስ ማዕቃል ዳግም ተጀሚሩ ዘሎ በረራ መንገድ ዳይር ኢትዮጵያ ናብ ኤርትራ ነትንነዊ ዓመታት ተበቲኹ ዝጸንሐ ዝምድና ህዝብታት ክልቲአን ሃገራት ናብ ሓድሽ ናይ ሰላምን ምሕዝነትን መድረኽ ንምስግጋር ከም ድልል ዘገልግል ምዃኑ ብምሕባር ዮሃኑ ገሊጾም ከምቲ ዝተባሃለ እዚ ናይ ዓሰብ መደብውን ኣብ ምጅምማር ይርከብ ንዑውን መደብ ተዋሂቦም ኣሎ ኣብ ዝቐልጠፈ ግዜ እውን እቲ ብዝተፈላለየ መገዲ እቲ ተዓፂምና ዝፀንሐ ዕድል ወይ ከዓ ዕድላት እናተኸፍተ ይኸይድ ስለ ዘሎ እዚ እውን ንህዝቢ ኤርትራ ንህዝቢ ኢትዮጵያ ኣሐጒሱ ዘሎ ጉዳይ እዩ ኣብ ዝቐልጠፈ ክጅመር ተባሂሉ ስለ ዘሎ እቲ ስራሕቲ እውን ኣብዚ እዋን እዚ ዝጀሚሩሎ ማለት እዩ አቶ ኃይለ ማርያም ደሳለኝ በወገኑ ካብ ጸልማት ናብ ብርሃን ክንሰጋገር ንዝጻዕሩ መራሕቲ ኤርትራን ኢትዮጵያን ድሕር ምምስጋን ዝሓለፈ ዓብ ትምህርቲ ስለዘቕሰመና ንዓለም ኣብነት ምትሕግጋዝን ሰናይ ጉርብትናን ክንከውን ምእንቲ ሓያልን ዓብን ስራሕ ይጽበየና ኣሎ ብምባል ህዝቢ ኤርትራ ንዝገበረሎም ምውቕን ምዕሩግን ኣቀባብላ ሞጊሶም ዋና ኣካያድ ስራሕ መንገዲ ኣየር ኢትዮጵያ አቶ ተወልደ ገብረ ማርያም ድማ 104 ነፈርቲ ዝውንን መንገዲ ኣየር ኢትዮጵያ ንኣስመራ ምስ ኣዲስ ኣበባ ጥራይ ዘይኮነ ምስ 114 ዓለም ለኸ ማዓሉ ቦታት ንምረኻባ ተዳልዩ ከም ዘሎ ብምሕባር እዚ ዕድል እዚ ካብ ረብሓታት ንግድን ቱሪዝምን ዝኸይድ ረዚን ትርጉም ከም ዘለዎ ኣብርዮም ካብሎም ጀሚሩ ኣስመራ ምስ ኣዲስ ኣበባ ጥራሕ ይኮና መራኸባስ ሚስ 115 ዓለም ለኸ ምስ ቱሪዝም ኤርትራ ብሓደ ኮይና ኢትዮጵያ አየር መንገድ እውን ናይ ቱሪዝም ዲፓርትመንት ኣለዎ كنامعلو تزاجينا لنا حاجز كابزين دلينا حاجز كم نركب كعا ملو
تسفى لنا ካብ ኢትዮጵያ ዝመጹ ስነ-ጥበባውያን ብወገኖም ብዝነጥፍሉ ሞያን መስርሕ ሰላም ኤርትራን ኢትዮጵያን ናብ ዝለዓለ መድረኽ ንምድያብ ከም ዝጽዕሩ ብምጥቃስ ምስ ኤርትራውያን ስነ-ጥበባውያን ብቐረባ ንኽሰርሑ ብዝረኸብዎ ዕድል ሕጉሳት ምዃኖም ገሊጾም እቲ መደብ ጉጅለያታ ኢትዮጵያን ጉጅለ ባህሊ ኣሰርን ብዘቕረቦ ንኣገዳስነት ሰላምን ምሕዝነትን ዘንጸባርቕ ጣዕመ ዜማታት ዝማዕረገ ነይሩ ዓመታዊ ፌስቲቫል ኤርትራውያን ነበርቲ ጀርመን ንሰለስተ መዓልታት ብውዑዕ መንፈስ ተኻይዱ ካብቶታን ዝበጽሐና ሓበሬታ ሃብቶም ፍረዝጊ ኣዋሃይድወሎ ገረ መስቀል ገረዝጊሄር رأي بعيو بزبل تيما كاب 13 كسب 15 حملة أب كتما قيسن زتخيد مبل 20 كلتن فستيفال إيرتراوية نبرت الجرمان بوعوع من فستزازيمو إذا باشحت زغصور زيغاتات زساتفة نايلو معامد فستيفال أب هواهو تصفو مدرق سلام بمكيادو فولي مقارتن سمعيتن كم زنبرو كابتي بوتاز بصحن حبري تافريتو أبز فستيفال واناو قدات زبره سمينار بأمباسادر إيرترا أب عباي بريطانيان سمين أيرلاندن أتو ستيفانوس هابت مريم قال إمباسي بفصام قدات إمباسي إيرترا بجرمن أتو يوهانس ولدو ملختي هاقراوش ماقل جرمن بأبو مبرتم ودابي دكتور تسفاي عبلالون كمون نتفتات زباون كمون قدات بأتو كحساي تولدك قريبو أبزي بستفعليو بهلاون سنة أباون مسان الرؤوتات سبورتا ودرات قوشت قولعون سئلاو مرئيت المعريقو زقاني عمتاوي هقراو متخاب بركت زبول محازوتي إرتراو ساتنيتاتن محبراتن تساتفهم نيرام تساتفتي أبزهابو رئيتو نمدرخ سلام تطرني فهم كتسنبلو ومبقعام أبلعلي ربحاتات فستيفال توسخي معارك كمزو وسخلو بمتكاس هقراو المعاتن معوات بزلع على فنان نمسرح زلوم دلون التارقاقيصام ሚኒስትር ሕርሻ ምስ ማእከል ትካላዊ ብቕዓት ኤርትራ ብምትሕብባር ካብ ማእከላይ ቤት ጽሕፈትን ዞባታትን ዝተዋጽኡ 144 ኣባላቱ ምምሕዳራዊ ዓቕሞም ክብ ንምባል ዝዓለመ ኣብ 3 እብረ ዝተዋህበ ስልጠና ወዲቡም እቲ ስልጠና ኣብ ምሕደራ ዋኒንን ቤት ጽሕፈትን ከምኡውን ምውጣን ፕሮጀክትን ምሕደርኡን ዘተኮረ እዩ ب16 حملة أبستخايد سنة سرعة ممرق مينستر حرشة أتو عرف هاي نبرها بزسمعو قال اتسلطنا أكال نايتي بخنت عقمسة بموقاد سلطن أدماع سرحن معمام بدرجة هاقر زكاير زولو تعار مخانو تغيسو حدست أبالات نزتمدبو لبوتها سرح كم بيت مرت وسيدهم كاب نبارات مسارحتهم زدل بقعة تمكرون كدلبو بمزخار تقداسنتهم كعبيو تلابيوم أبتي منستري حلافي أحد معبال عقم سب من سي يو يوناس بوغانو سلطنتي أقدمهم زوسدو كل حسابه سلطنا بقبراو سلطنا نمدرع عن 4 أوارح مزت فلالي هادتات أب صنحلو أب حرشاو نتفتاتن كالئنا منستري طلباتن زمسغنا بركتو خمس قبرو حابيروم سلطنتي بخلص حسابن قبرن زقسمو تمرتي بمتقاس منستر حرشا بزحايلك قصلو دحر ملباو أب استفلالي حرشاو نتفتات زتكوره زدالو امامه تنتينام دايركتر ماكل تكالاو بقعات إيرترا دكتور آبيل هابت ماريامن آبتي ماكل وهادي بروجكت آتو تادس بيانن بقدوم سلطنتين زغسمو فلتات بقبري كترقمون بزتود بملكعنا بمسارحتهم كم محلالفون تلابيوم ጨንፈር ሚኒስትር ጥዕና ዞባ ደቡብ ኣቕሕ ባሕሪ ነቲ ኣብ ዝወርሒ ሓምለ ክወሃበ ተወጢኑ ዘሎ ብመርፍእ ዝውሰድ ክታበት ፖሊዮ ብኣድማዕነት ንምትግባር ክካየድ ዝጸንሐ ምድለዋት ከም እተጻፈፈ ሓቢሩም እዚ ዝተገልጸ ኣፍልጦ ሰብ ሞያ ጥዕና ብዛዕባ እቲ ኣገልግሎት ንምዕባል ዝተወደበ ስልጠና ድሕሪ ምዝዛም እዩ ኣዋሃዲ ኣገልግሎት ክታበት ኣብቲ ዞባ ኣቶ ሓመድ እድሪስ ንኣገዳስነት ስልጠና ብዝምልከት ንኤሪና ብዝሃቦ ሓበሬታ እዚ ሓድሽ ዝተኣታቶ ዘሎ ብመርፍእ ዝውሰድ ክታበት ፖሊዮ መቐጸልታ ናይቲ ብኣፍ ክወሃብ ጸንሐ ምዃኑ ጠቒሱ ሰልጠንቲ እኹል ፍልጠት ቀሲሞም ዘድሊ ምድለዋት ክገብሩ ዝሕግዝ ስለ ዝኾነ ናብ መሳርሕቶም ከሰጋግርዎ ኣዘኻኺሩ ወኪል ሓላፊ ጨንፈር ሚኒስትር ጥዕና ኣቶ መሐመድ ንጉስ በወገኑ ተሳትፎ ህዝቢ ብምዕዛዝ ነቲ መደብ ኣድማዕነት ንምትግባር ሰልጠንቲ ምስ ህዝቢ ጥቡቕ ዝምድና ክገብሩ ብምልባው ልዑል ሸፈነ ክታበት ኣብ ምጥፋእ ሕማም ፖሊዮ ዓብ ተራ ስለ ዘለዎ ስድራ ቤታት ደቀን ኣብ ግዜኡ ከኽትባ ኣተሓሳሲቡ ብመሰረት መደብ
ዓለማዊ ውድብ ጥዕና ዝተዳልወን ንኣስታት 10 ዓመታት ኣብ ኣስታት ሱስ ሃገራት ዝተፈተነን ብመርፍእ ዝውሰድ ክታበት ፖሊዮ ነቲ ብኣፍ ክውሰድ ፀንሐ ሓጋዚ ምዃኑ ፀብፃባት የመልክቱ ሕማም ፖሊዮ ካብ ኤርትራ ሙሉእ ብሙሉእ ጠፊኡ እኳ እንተኾነ ኣብ ከባቢና ኣብ ዝርከብ ሃገራት ገና ይርአ ስለ ዘሎ ቅድመ ጥንቃቐ ምግባር ኣገዳስነቱ ዕዙዝ እዩ ነበርቲ ሃዳሙን ዞባ ደቀ ምሓረ ኣብ ምሕዳር ከባቢኦም ንዝነብራ 34 ስድራ ቤት ስውኣት ናይ እኽሊ ሓገዝ ገይሮም እቲ ንወለዲ ስውኣትን ኣንስቲ ስውኣትን ዝተገብረ ሓገዝ ነበርቲ ብ20 ሰነ ብመሰረት ዝኣተውዎ መብፅዓ ዝተዋፅአ ኮይኑ ንነፍሲ ወከፍ ስድራ ሓደ ኩንታል ተዋሂቡም ነበርቲ ምሕዳር ከባቢ ሃዳሙ ቅድሚ ሕጂ እውን ንወለዲ ስውኣትን ኣንስቲ ስውኣትን ናይ ገንዘብ ሓገዝ ክገብሩ ምጽንሖም ኣይርስዕን ቀፂሉ ዝቐርብ ዜና ሃገራት ወፃኢ ንምክትታልኩም ደጊመ ብኽብሪ ዕድም ቱርኪ ብሰንኪ ፍሹል ፈተነ ዕልዋ ንኽልተ ዓመታት ኣጽኒዓቶ ንዝጸንሐት ህጹጽ ናይ ሓደጋ እዋን ድንጋገ ብ18 ሓምለ ኣልዒላቶም ይኹን እምበር ጸጥታ ንምውሓስ ክካየድ ዝጸንሐ ንጥፈታት ብዝሓየለ መልክዑ ከም ዝቕጽል መንግስታዊ ምንጭታት ሃገር ሓቢሮም ኣብቲ በብእዋኑ 7 ግዜ ዝተናውሐ ድንጋገ ምስቲ ፈተነ ዕልዋ ብዝተሓሓዘ ልዕሊ 150,000 ሰባት ካብ ስራሕ ከም እተባረሩን ብውሕዱ 50,000 ድማ ከም እተኣስሩ ጸብጻባት ይጠቕሱም ኣብ ዝሓለፈ ወርሒ ሰነ ኣብ ዝተኻየደ ፕሬዚደንታዊ ምርጫ ዳግማይ ዝተዓወተ ፕሬዚደንት ጣይብ ኤርዶጋን ነቲ ኣብ 2016 ዝተኣወጀ ድንጋገ ከልዕሎ ምዃኑ ምሕባሩ ይፍለጥ እዚ ከምዚ ኢሉ እንከሎ ኣብ ስታልስት እዚ ላዕለዋይ ቤት ፍርዲ ቱርኪ ኣብቲ ፈተነ ዕልዋ ኢድ ከም ዝነበሮም ንዝገለጾም 31 ሰባት ንሕልፈት ከም ዝፈረዶም ተገሊጹ ኮሚሽን ኤሮጳ ንኣሜሪካዊ ኩባንያ ማሕበራዊ መራኸቢታት ጉግል ብሰንኪ ብኽሲ ዘይሕጋዊ ንጥፈታት 5 ቢልዮን ዶላር መቕጻዕቲ በይንሉ እቲ ኩባንያ ዕብለላኡ ብምንጽብራቕ ውልቃዊ መኽሰባቱን ረብሓታቱን ንምዕባይ ጥራይ ክሰርሕ ምጽንሑ ዝኸሰሰ ኮሚሽን ኤሮጳ ብሳዕቤናት ዘይሕጋዊ ኣካይዱ ተሓታቲ ክኸውን ከም ዝግባእ ኣፍሊጡ ጉግል ነቲ ዘይሕጋዊ ኣካይዳ ኣብ ውሽጢ 9 መዓልታት እንተዘይኣሪምዎ ተወሳኺ መቕጻዕቲ ክብየነሉ ምዃኑ ድማ እቲ ኮሚሽን ኣጠንቂቑሎም ኮሚሽን ኤሮጳ ነቲ ኩባንያ ኣብ 2017 ብተመሳሳሊ ክሲ 2.42 ቢልዮን ዩሮ ቀፂዕዎ ምንባሩ ጸብጻባት የረዱ እዚ ከምዚ ኢሉ እንከሎ ነቲ ሓድሽ ክሲ ከም ዘይኣምነሉ ዝገልጽ ኩባንያ ጉግል ይግባይ ክሓትት ምዃኑ ኣፍሊጡሎም ብኻልእ ወገን እቲ ጉዳይ ኣብ መንጎ ኣሜሪካን ኤሮጳዊ ሕብረትን ተፈጢሩን ዘሎ ንግዳዊ ዘይምቅዳው መሊሱ ከጋድዶ ስግኣት ኣሎም ኣሜሪካ ኣብ ልዕሊ እታው ሓፂንን ኣሉሚንየምን ድሕሪ ዝወሰነቶ ወሰኽ ቀረጽ ኣብ መንጎኣን መንጎ ኤሮጳዊ ሕብረትን ዘይምቅዳው ከም እተፈጥረ ይፍለጥ ሰራዊት መንግስቲ ሶርያ ኣብ ደቡባዊ ሸነኽቲ ሃገር ኣብ ልዕሊ ተቃወምትን ሽበራውያን ሓይልታት ዘካይዶ ዘሎ መጥቃዕቲ ይቕጽሎ ከም ዘሎ ተሓቢሩ ኣብ ወሰናስን ናይቲ ምስ እስራኤል ዘዳውብ ኣኽራን ጎላን ሰራዊት መንግስቲ ሓያል ደብዳብ ከም ዘካየዱ ዘቃልሐ ማዕከናት ዜና ዓለም ሰራዊት መንግስቲ ሶርያ ብደብዳብ ነፈርቲ ኩናት ሩስያ ተሰኒዩ መጥቃዕትታቱ ኣዛይድዎ ከም ዘሎ ሓቢረን በቲ ግጭት ንህይወቶም ዝሰጉ ብ10ታት ኣሽሓት ዝቑጸሩ ነበርቲ ከተማታት ደቡባዊ ወሰናስን ሶርያ ኣብ ግዜያዊ መጽለሊ ተዓቒቦም ከም ዘለው እዩ ዝግለጽ ዘሎም እስራኤል ንሰፊሕ ክፋል ኣኽራን ጎላን ኣብ 1967 ብኩናት ድሕሪ ምቁጻራ ኣብ 1974 ብመንጎኝነት ሕብራት ሃገራት ኣብ መንጎ ክልቲአን ሃገራት ካብ ወተሃደራዊ ህላወ ነፃ ዝኾነ ዞባ ከም እተመስረተ ጸብጻባት ይጠቕሱ እስራኤል ሰራዊት መንግስቲ ሶርያ ነቲ ስምዕ ከኽብር እያ ትጽውዕ ዘላ በቲ ግጭት ዝተመዛበሉ ሶርያውያን እውን ኣብ ውሽጢ እቲ ካብ ወተሃደራዊ ህላወ ነፃ ዝኾነ ክፋል ኣኽራን ጎላን እዮም ተዓቒቦም ዘለው እስራኤል ሰራዊት መንግስቲ ሶርያ ነቲ ስምዕ ምስ ዝጥሕስ ተሪር ክትብል ዝገለጸቶ መልሰ ግብሪ ከም እትህበሉ ድሕሪ ምግላጽ ሰራዊታ ኣብ ተጠንቀቕ ከም ዝርከብ እዩ ዝሕበር ኣብዚ ሳልስተ እዚ ኣብ ሰፊሕ ከባቢታት ሽወደን ዝተኸስተ ባርዕ ጫካ ኣብ ልዕሊ ኣከባቢ ከቢድ ዕንወት የውርድ ከም ዘሎ ተገሊጹ በዚ ካብ ቁፅጽር ወፃኢ ኮይኑ ከም ዘሎ ዝተሓበረ ሓደጋ ሰሜናዊ ክፋል ሃገር ሕልፊ ካልእ ከባቢታት ተሃስዩ ምህላው ዝጠቐሰ መንግስቲ ሽወደን ንምግትኡ ኣህጉራዊ ሓገዝ ሓቲቱሎም
ድሮውን ኢጣልያን ኖርዌይን ኣብቲ ስርሒት ዝነጥፋ ሄሊኮፕተራትን ክኢላታትን ሊኢኸን ምህላውን ተቃሊሑም በቲ ብርቱዕ ሙቐት ዝጠንቁ ባርዕ ሰፊሕ ጫካ ክህመኹን ከሎ ዓሰርተታት ኣሽሓት ሰባት ከም እተመዛበሉ ሰብ መዝቲ ሃገር ሓቢሮም በቲ ባርዕ ኣብ ውሽጢ 12 ዓመታት ኣብቲ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝበርትዐ ምዃኑ ጸብጻባት ይጠቕሱ እዚ ከምዚ ኢሉ እንከሎ ኣብ ምዕራባዊ ሸነኽ ሕቡራት መንግስታት ኣሜሪካ ተኸሲቱ ብዘሎ ተመሳሳሊ ሓደጋ ኣብ ሰብን ንዋትን ክሳራ ከም ዝወረደ ይግለጽ ኣሎ ኣብ ሰፊሕ ክፋል ጃፓን ተኸሲቱ ዘሎ ሓደጋ ጸፍዒ ሙቐት ሰብኣዊ ክሳራታት ከስዕብ እንከሎ ኣብ ዕለታዊ ምንቅስቓስ ርእሲ ከተማ ቶኪዮን ካልእ ሰፊሕ ክፋል ተሃገርን ምስንኻል ፈጢሩ ምህላው ተሓቢሩ ኣብ ዝሓለፈ 3 መዓልታት ጥራይ ካብ 4.7 ክሳብ 44 ዲግሪ ሴንቲግሬድ ብዝበጽሐ ሙቐት ብውሕዱ 14 ሰባት ክሞቱ እንከሎ ልዕሊ 9,000 ድማ ኣብ ትካላት ጥዕና ክዕቀቡ ከም እተገደዱ ተገሊጹ በዓል መዚ ምክትታል ሜትሮሎጂ ጃፓን ናይ ሓደጋ መጠንቀቕታ ብምውፃእ ዜጋታት ብሓፈሻ ኣብ ምንቅስቓሳቶም ጥንቃቐ ክገብሩ ኣረጋውያንን ህፃናትን ድማ ማይ ብብዝሒ ክሰትዩን ኣብ ግዳም ካብ ምውፃእ ክጥንቀቑን መኺሮም ኣለዉ ኣብ ህንዳዊት ከተማ ኒው ደልሂ እውን ተመሳሳሊ ዓቐን ሙቐት ብርቱዕ ሙቐት ተኸሲቱ ከም ዘሎን ብሰንኩ ሓያሎ ሰባት ከም ዝሞቱን ጸብጻባት ምክትታል ሜትሮሎጂ ይሕብሩ ቻይናዊ ጉጅለ ጥዕናዊ ምርምር ዘማዕበሎ መድሃኒት ሕማም ረሲዕ ልዑል ብቕዓት ከም ዘመዝገበ ብዝተገብረሉ ፈተነታት ክረጋገጽ ከም እተኻእለ ብ18 ሓምለ ተገሊጹ እቲ ጉጅለ ኣብ ዘውፅኦ መግለጺ እቲ መድሃኒት ሳልሳይ መድረኽ ክሊኒካዊ ፈተና ከም እተገብረሉ ብምሕባር ሕማም ረሲዕ ኣብ ምፍዋስ ዘለዎ ብቕዓት ከም ዘመስከረ ገሊጾም እቲ GV 971 ዝተሰሚየ መድሃኒት ካብ ሓመዳዊ ሰበባ ዝማዕበለ ክኸውን እንከሎ ን21 ዓመታት ዝኣክል ኣብቲ መድሃኒትን ምንጩን መጽናዕቲ ከም ዘካየድዮም እቶም ኣብ ኦሻን ዩኒቨርሲቲ ናይ ቻይና ዝርከቡ ተመራመርቲ ዝሕብሩ ብኻልእ ወገን ኣብ ኤዲት ኮዋን ዩኒቨርሲቲ ናይ ኣውስትራልያ ዝነጥፉ ጉጅለ ተመራመርቲ ሕማም ሜላኖማ ንምንጻር ዘኽእል ናይ ደም ምርመራ ከም ዘማዕበለ ብ18 ሓምለ ኣፍሊጡ እቲ ጉጅለ ኣብ ዘውፅኦ መግለጺ ውጽኢት ናይቲ ናይ ደም ምርመራ ልዕሊ 80% ንጹርነት ከም እተረኽቦ ኣረድዮም ሜላኖማ ናብ ሕማም መንሽሮ ክምዕብል ዝኽእል ምጽላም ቆርበት ዘስዕብ ሓደገኛ ሕማም እዩ ሓፈሻዊ ዜናዊ መሰናዶ ተዛዚሙሎ ዝቕጽል ፈኖ ክትከታተሉ ብኽብሪ ዕድም ብርኹም ሓንቲ